ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላምን ምሕረትን ኣብ ልዕሊ ነፍሲ ወከፍኩም ይኹን። ኣሜን። ኣገልግሎት ቅድም ንኣምላኽ ደሓር ንሰብ ብዝብል ኣርእስቲ ካብ ወንጌል ሉቃስ ምዕራፍ 17 ካብ 1 ስጋዕ 11 ዘሎ ክንርኢ ኢና። ክሳዕ 10 ዘሎ ከነንብቦ ኢና። ኣብዚ ኣርእስቲ እዚ ቅድም ንእግዚኣብሔር ከየገልገልና፣ ካብ እግዚኣብሔር ጸጋን ምሕረትን ከይተቐበልና፣ ተመሊስና ንሰብ ከነገልግል ኣይንኽእልን ኢና። እቲ ኩሉ ንሰብ እነገልግለሉ ኣገልግሎት ካብ እግዚኣብሔር እንቕበሎ እዩ። ስለዚ ቅድም ንኣምላኽ ደሓር ንሰብ እዩ ኣገልግሎት። እግዚኣብሔር ክምህረና እሞ ንጸሊ። ኣብቲ መወዳእታ ሰዓት ክኣክል ከሎ ናይ ስብከት ድማ ንሕሙማት ክጽሊ ስለ ዝኾንኩ፣ ስም የሱስ ክርስቶስ ኣብ ልዕሊ ኩሉ ዝሰልጠነ፣ ንኹሉ ዘንበርክኽ፣ ሓያልን ክእለት ዝመልኦ ስለ ዝኾነ፣ ስልጣን ስለ ዘለዎ፣ ብየሱስ እመኑ፣ ሕማም ድማ ክንብርክኽ፣ ክርሕቕ፣ ኣጋንንቲ ክወፁ፣ ጸልማት ክግፈፍ እዩ እሞ ብየሱስ እመኑ። እምበኣር ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም ክብሪ ኩሉ ንዓኻ ይኹን። ስለ ዝሃብካና ቅዱስ ቃል ተመስገን። ስለቲ ምሕረትካን ስለቲ እግዚኣብሔር ኣምላኽ ወድኻ የሱስ ክርስቶስ በጃና ሓሊፉ ህይወት ክበና እሞ ብጸጋ ካብኡ ተመቒልና ነቶም ክግልገሉ ዘለዎም ሰባት ከነገልግል ካባኻ ምሕረት ስለ እንረክብ ነመስግነካ ኣለና። እግዚኣብሔር ኣምላኽ፣ ብዘይ ብኣኻ ሓንቲ እኳ ክንገብር ኣይንኽእል ኢና፣ ጽሑፍ እዩ እሞ፣ እግዚኣብሔር ኣምላኽ ኣባኻ ንውከል። በቲ ጸጋኻ ድማ ንህዝቢ ምግልጋል ክንክእል ስለ ትድግፈና ነመስግን። ካብ ዘለኣለም ንዘለኣለም ስምካ ይባረኽ፣ ብኢየሱስ ክርስቶስ ስም ኣሜን። ወንጌል ሉቃስ ምዕራፍ 17 ካብ 1 ስጋዕ 10 ዘሎ እንድሕር ርኢና፣ ንደቀ መዛሙርቱ በሎም፣ መዓንቀፊ ኸይመጽእ ኣይተርፍን እዩ። እቲ ብሰሩ መዓንቀፊ ዝመጽእ ግና ወይልኡ። ካብዞም ንኣሽቱ ንሓደ እኳ ዘስሕት መጥሓን ኣድጊ ኣብ ክሳዱ ተኣሲሩ ናብ ባሕሪ ክድርበ ምሐሾ ነይሩ። ንርእስኹም ተጠንቀቑ። ሓውኻ እንተበደለካ ግና ግንሓዮ፣ እንተተጣዕሰ ሕደገሉ። ኣብ መዓልቲ ሸውዓተ ሳዕ እንተበደለካ ተጣዒሰ እናበለ ኸዓ ኣብ መዓልቲ ሸውዓተ ሳዕ ናባኻ እንተተመልሰ ሕደገሉ። ሃዋርያት ድማ ንጎይታ እምነት ወስኸና በልዎ። ጎይታ ኸዓ ክንዲ ፍረ ኣድሪ እትኣክል እምነት እንተትህልወኩምሲ ነዚ ሳግላ እዚ ተበንቁስካ ናብ ባሕሪ ተደርበ ምበልኩምዎ እሞ ምተኣዘዘኩም ነይሩ። ወይ ኣብ ባሕሪ ተተኸል ምበልኩምዎ እሞ ምተኣዘዘኩም ነይሩ። ካባኻትኩም ከ ዝሓርስ ወይ ዝጓሲ ባርያ ዘለዎ እሞ ካብ ወፍሪ ምስ ኣተወ ቀልጢፍካ ሕለፍ ክድረር ተቐመጥ ዝብሎ መን ኣሎ? ክድረር ኣዳልወለይ፣ ክሳዕ ዝበልዕን ሰትን ከዓ ተዓጢቃ ኣገልግለኒ፣ ድሕርቲ ንስኻ እውን ብላዕን ስተን ደይኮነን ዝብሎ? ወይስ ነቲ ባርያ እቲኸ እቲ እተኣዘዞ ስለ ዝገበረስ ይንእዶ ዶ? ኣይመስለንን። ከምኡ ድማ ንስኻትኩም እተኣዘዝኩምዎ ኩሉ ምስ ገበርኩም፣ ንሕና ዘይንጠቅም ባሮት ኢና፣ እቲ ክንገብሮ ዝግባኣና ኢና ዝገበርና በሉ ይብል። ኣብዚ ጽሑፍ እዚ ክንርኢ ከለና ሃዋርያ ዝሓትዎ ዘለዉ ምስቲ ጎይታና የሱስ ክርስቶስ ካብ 1 ስጋዕ 4 ተዛሪብዎ ዘሎ እንታይ ርክብ ኣለዎ? መቸም ቀጺሎም እዛ ዘረባ እዚኣ ምስ ተዛረበ እዩ ሃዋርያት እምነት ክውስኾም ዝሓቱ ዘለዉ። እንታይ? መዓንቀፊ ኸይመጸ ይተርፍን እዩ። እቲ ብሰሩ መዓንቀፊ ዝመጽእ ወይልኡ። ካብዞም ንኣሽቱ ንሓደ ዘስሕት መጥሓን ኣድጊ ተሰኪሙ ኣብ ክሳዱ ኣሲሩ ናብ ባሕሪ ክድርበ ምሐሸ። ንርእስኹም ተጠንቀቑ፣ ሓውኻ እንተበደለካ ግንሓዮ፣ እንተተጣዕሰ ሕደገሉ። ኣብ መዓልቲ ሸውዓተ ሳዕ እንተበደለካ እሞ ተጣዒሰ እናበለ ናባኻ እንተ ደኣ መጺኡ ሸውዓተ ሳዕ እንተተመልሰ ሕደገሉ ኢልዎ። ስለዚ ከቢድ መልእኽቲ እዩ። ኣብ መዓልቲ ሸውዓተ ሳዕ እንተበደለካ፣ ተጣዒሰ እናበለ ከዓ ኣብ መዓልቲ ሸውዓተ ሳዕ ናባኻ እንተተመልሰ ሕደገሉ እዩ። መጀመርያ እዚ ባህሪ እግዚኣብሔር እዩ፣ ባህሪ ሰብ ኣይኮነን። እግዚኣብሔር ኣብ መዓልቲ ካብ ሸውዓተ ዘይውሕድ ንብድሎ፣ ንሱ ድማ ተመሊስና ናብኡ ይቕረ በለለይ ክንብሎ ከለና ይቕረ ይብል። እምበኣር እዚ ክንገብር ተደኣ ኮይናስ እምነት ወስኸና እምበር በዚ ዘለናዮ ዓቕሚ ኣይከኣልን እዩ ማለት እዩ። ሃዋርያት ድማ ንጎይታ እምነት ወስኸና በልዎ። ጎይታ ከዓ ክንዲ ፍረ ኣድሪ ትኣክል እምነት እንተትህልወኩምሲ ነሳግላ ተመንቁስካ ባሕሪ ተተኸል ምበልኩም እሞ ምኾነልኩም ነይሩ። ካበይ ትመፅእ እዛ ክንዲ ፍረ ኣድሪ ትኣክል እምነት? ወስኸና እምነትስ ይትረፍ ክንዲ ፍረ ኣድሪ እኳ ዘይብልኩም እዩ ዘስምዕ። እንተትህልወኩም ካብ በለ የብሎምን። ከመይ ኢላ ትርከብ እዛ ክንዲ ፍረ ኣድሪ ትኣክል እምነት? ካብ እግዚኣብሔር እያ ትርከብ። ስለዚ ምስላ መሲሉሎም፣ ካባኻትኩም ከ ዝሓይሽ ዝሓርስ ወይ ዝጓሲ ባርያ ዘለዎ እሞ ካብ ወፍሪ ምስ ኣተወ ቀልጢፍካ ሕለፍ ክድረር ተቐመጥ ዝብሎ መን ኣሎ? ብዛዕባ ባርያ ምስላ መሲሉሎም፣ ብሓረስታይ ኣብ ወፍሪ ዝወዓለ፣ ኣብ መጓሰ ዝወዓለን ኣብ ሕርሻ ዝወዓለን ኣመልኪቱ፣ ባሮት ኣብቲ እዋንቲ እንታይ ይገብሩ ከም ዝነበሩ ተዛሪቡ። ካብ ወፍሪ ምስ ኣተወ እቲ ሓረስታይ ድዩ እቲ ጓሳ ባርያ ክድረር ኣዳልወለይ ክኣብሎ መሊሹ። ክሳዕ ዝበልዕን ሰትን ከዓ ተዓጢቃ ኣገልግለኒ ይብሎ። ድሕሪ እቲ ኢኻ ንስኻ ትበልዕ። ሙሉእ መዓልቲ ክሰርሕ ውዒሉስ ገዛ ምስ ኣተወ ክዕርፍ እናተገብኦስ እንታይ ድዩ ባርያ? ባርያ ንጎይትኡ ኩልንትንኡ ዝሃበ፣ ፍቓዱ ዘረከበ፣ ምስ ድልየቱ ዘይከይድ፣ ንድልየት ጎይትኡ ዘማልእ ማለት እዩ። ስለዚ እዚኦም ባሮት እዮም። እቶም ባሮት ኣምላኽ ፍቓድ ጎይትኦም እዮም ዝገብሩ። ንጎይትኦም ዝብሎም ክእዘዙ ድማ ተዓጢቖም ዘገልግሉ እዮም። እዚ ኣምፅእ፣ እቲኣ ኣምፅእ ክብሎም ክሳዕ ዝውድእ ዝፅበዩ እዮም። ንስኻትኩም ከዓ ኢልዎም ሽዑ፣ ንስኻትኩም ከዓ እተኣዘዝኩምዎ ኩሉ ምስ ገበርኩም፣ ንሕና ዘይንጠቅም ባሮት ኢና፣ ክንገብሮ ዝግባኣና ኢና ዝገበርና በሉ። ዘይንጠቅም ባሮት ኢሉ። እምነት ወስኸና እንተዝብልዎ እሞ እምነት እንተዝውስኾም ደረጃ ክህልዎ እዩ። ስለዚ እቲ ሓደ ነቲ ሓደ ክምክሓሉ ወይ ድማ ኣብ ቅድሚኡ ገለ ኮይኑ ክረአ ክፍትን እዩ። ኣብዚ ግን ባሮት እሞ ከዓ ዘይጠቕሙ ባሮት፣ ንርእሶም ዘይጠቕሙ ዝገብሩ፣ ፍቓድ ጎይትኦም ዘገልግሉ፣ ካብ ጎይትኦም ተቐቢሎም ዝነብሩ እምበኣር እዚኦም እዮም ኣምላኽ ብኣኣቶም ገይሩ ዝሰርሕ። ካብ ሃዋርያ ባርያ ይበልጽ። ነዞም ሃዋርያትሲ ባሮት ክኾኑ እዩ ዝጽውዖም ዘሎ። ስለዚ በዓል ሃዋርያ ጳውሎስ፣ በዓል ሃዋርያ ጴጥሮስ ኣብ ሮሜ ምዕራፍ 1 ጳውሎስ ባርያ የሱስ ክርስቶስ ሃዋርያ ክኸውን ተጸውዐ፣ ንወንጌል ኣምላኽ እውን ዝተፈልየ ኢሉ። ጴጥሮስ እውን ከምኡ፣ ጴጥሮስ ባርያ የሱስ ክርስቶስ ኢሉ ኣብ ካልኣይ መልእኽቲ ጴጥሮስ ቁጽሪ 1 ቀዳማይ ምዕራፍ። እምበኣር ጎይታ ዝብል ዘሎ እዚ እንተ ደኣ ንሰብ ከተገልግልዎ ኮይንኩም ካባይ ተቐቢልኩም ኢኹም ተገልግልዎ እዩ ዝብል ዘሎ። እቲ ድራር ናቱ እዩ። ብድሕሪ ድማ ካብቲ ጎይትኡ ድራር ተቐቢሉ ተዓጢቑ መሰገልገለ ዝበልዕን ዝሰትን። ስለዚ እቲ ኩሉ ትሕዝቶን ሃብትን ናይቲ ጎይትኡ እዩ። ካብ ጎይታ ዘይተቐበለ ንሰብ ከገልግል ባርያ ክኸውን ኣይክእልን እዩ። እቲ ባርያ እቲ ተኣዘዞ ስለ ዝገበረ ኸ ይነኣድ ዶ? ኣይነኣድን እዩ። ካብ ጎይትኡ እንዲ ተቐቢሉ። እምበኣር እታ ክንዲ ፍረ ኣድሪ ትኣክል እምነት ካብ ጎይታ እትርከብ እያ። ካብ ጎይታ ምስ ረኸብካያ ንሰብ ከተገልግል ትኽእል። ነቲ ሰብ ዘጨንቆን ዘሸግሮን ሳግላ ድዩ? ትብንቁሶ። ሕማም ድዩ? ትሰብሮ። ካልእ ጸጋታት ብመንፈስ ቅዱስ ዝወሃብ ኣገልግሎት ድዩ? ተገልግሎ። እምበር ኣገልግሎት ቅድም ንኣምላኽ ድሓር ንሰብ እምበር ቅድም ንሰብ ድሓር ንኣምላኽ ኣይኮነን። ኣገልግሎት ቅድም ንኣምላኽ ድሓር ንሰብ እዩ። ንኣምላኽ ምስ ኣገልገልካ ንሰብ ተገልግሎ። ንሰብ ከተገልግሎ ሽዑ ቃል እምነትን ጸጋን ሓይልን ካብ ኣምላኽ ተቐቢልካ ትወፅእ እሞ ሽዑ ንሰብ ተገልግል። እምበኣር ሮሜ ምዕራፍ 12 ካብ 1 ስጋዕ 8 ቅድም ንኣምላኽ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ኣቕርብዎ ኢሉ። እንታይ እዚ? ናይ ርእስኹም ፍቓድ፣ ናይ ርእስኹም ድላይ፣ ናይ ርእስኹም ሓሳብ ከይትገብሩ ምእንትሲ ንኣምላኽ ርእስኹም ወፍዩ፣ ሃቡ። ህያው መስዋዕቲ። ኣብ መስዋዕቲ ዘቕርብዎ ደቂ እስራኤል ዝነበሩ ህያው እዩ እቲ በጊዕ ዝመጽእ። ኣበር ዘይብሉ እዩ ዝመጽእ። ጥዑይ እዩ ዝመጽእ። ሽዑ ኣብቲ መሰውኢ ይሓርር። እቲ ዝበደለ ሰብ ወይ እቲ ዝግልገል በቲ ካህን ሰብ እታ በጊዕ ምስ ሃቦ፣ እታ በጊዕ ናቱ ኣይኮነትን። ካብታ ነቲ ካህን ዝህቦ ንንዮ ብድሕሪኡ እታ እትስዋእ በጊዕ ድዩ ወይስ ካልእ ናይ ገዛእ ርእሱ ኣይኮነን። ንሕና ድማ ርእስና ንኣምላኽ ምስ ሃብናዮ እንታይ ይብል ኣሎ? እምበኣርስ ኣሕዋተይ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ። ሙሉእ ከማን ኣይኮነን እቲ ንገብሮ ኣገልግሎት። ዘይንጠቅም ባሮት ማለት ምሕረት እግዚኣብሔር ተሓወሶ ኣገልግሎት እዩ። ካብ ርእስና ጽቡቕ ስለ ዘየለ ብምሕረት ኣምላኽ ምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ከነገልግል ብኣእምሮና ሓሊፉ ብምስትውዓል እነገልግሎ ኣገልግሎት ብጸጋ ኣምላኽ ካብ መንፈስና። እንታይ እዚ? እቲ ሰናይን ባህ ዘብልን ሙሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚ ኣይትምሰልዋ። ዓለም ብመንገዳ እያ ትኸይድ፣ ብሓሳባ፣ ብምርጫ። ንስኻትኩም ግን ከምኡ ይትኹኑ። ፍቓድ ጎይታኹም ክትገብሩ ኣይናይ እቲ ሰናይ፣ እቲ ባህ ዘብል፣ እቲ ሙሉእ መርምርዎ እሞ ንዑ ግበርዎ። ብድሕሪ ኢኹም እተገልግሉ፣ ጸጋ ተቐቢልኩም እተገልግሉ ኢሉ። ቁጽሪ 3፣ ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር ካብቲ ዝግብኦ ዕዚዙ ከይሓስብ ድማ እብል ኣለኹ። እግዚኣብሔር በታ ዝሃበካ እምበር ካብታ ዝሃበካ ኣልዒልካ ወይ ኣንኢስካ ክትሓስብ ኣይተገባኣካን። እንታይ ተቐቢልካ? መስፈር እምነት ዝህብ ንሱ ስለ ዝኾነ፣ ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ። እታ ተቐበልካ እሙን ጥራይ ምዃን እዩ ዘድሊ እምበር ይብዛሕ ይውሓድ ንጎይታኻ ኢኻ ተገልግል። ሽዑ ጸጋ ተቐቢልካ ተገልግል ኢሉ። በቲ መስፈር እምነት፣ በቲ መስፈር ጸጋ ዝሃበካ እግዚኣብሔር። ቁጽሪ 4፣ ከምቲ ኣብ ሓደ ስጋ ብዙሕ ኣካላት ዘሎና እሞ ብዘሎ ኣካላት ከዓ ተግባሩ ሓደ ዘይኮነ፣ ንሕና ብዙሓት ከዓ ከምኡ ብክርስቶስ ሓደ ስጋ ኢና። ሓደ ስጋ ኢና። እቲ ሓደ ነቲ ሓደ ከገልግሎ ከሎ ንሓደ ኣካል ንሓደ ስጋ ኢና ነገልግል። በብሓደ ግና ንሓደድና ኣካላት ኢና። በበይና ኣካላት ኣለና፣ ግን ሓደ ስጋ ኢና። ዋን ባዲ። ከምቲ ተዋህበና ጸጋ ኢሉ ሕጂ ተዋህበና፣ በቲ ተዋህበና ኢና ነገልግል። ምስ ሃብናዮ ባሮት ክንከውን ምስ መረጽና፣ ፍቓዱ ክንገብር ምስ ደለና፣ በቲ ዝሃበና መስፈር እምነት፣ መስፈር ጸጋ ነገልግል። ካብኡ ተረፈ ካብ ርእስኻ ኣገልግሎት ዘለካ ዝመስለካ ተጋጊኻ ኣለኻ፣ ተጋጊኽ ኣለኺ። ብልሓት ሰብ ኣየገልግሎ፣ ኢድ ሰብ ኣየገልግሎ፣ ጥበብ ሰብ ኣየገልግሎ፣ ጥበብ ዘረባ ንኣምላኽ ንሰብ ኣየገልግሎን እዩ። ካብ እግዚኣብሔር ክትቅበል እዩ። ቅድም ንኣምላኽ ኣገልግል። ከመይ ገይረ ከገልግሎ? ኣምላኽ ብመንፈስ ዝግልገል መንፈስ እዩ። ስለዚ ናብ ቅድስቲ ቅዱሳን፣ ናብቲ ብደሙ ዝቐደሰልና ሓድሽን ህያውን መንገዲ ኣቲና፣ ጎይታይን ኣምላኸይን ኢልና ንኣምላኽ ክብርን ዕብየትን ክንህቦ፣ ክንውድሶ፣ ልዕልንኡ ክንገልጽ፣ ነፍስና ንኣምላኽ ከተዕብዮ፣ መንፈስና ድማ ብኣምላኽ በቲ መድሓኒና ባህ ክብሎ። ንሕና ብዙሓት ከዓ ከምኡ ብክርስቶስ ሓደ ስጋ ኢና፣ በብሓደ ግና ንሓደድና ኣካላት ኢና። ከምቲ ተዋህበና ጸጋ በበይኑ ዝኾነ ውህበ ጸጋ ካብ ዝህልወናስ፣ በበይኑ ጸጋታት። ትንቢት እንተኾይኑ ብልክዕ እምነትና ይኹን፣ ኣገልግሎት እንተኾይኑ ብኣገልግሎትና ንጽናዕ፣ ዝምህር እንተኾይኑ ብምምሃር ይጽናዕ። ካብ መን ተቐበሎ? ካብ ጎይትኡ ማዕዱ እንተኾይኑ ብምምዓዱ፣ ዝህብ ተገሪሁ ይሃብ፣ መራሒ እንተኾይኑ ብትግሃት ይምራሕ፣ እቲ ዝድንግጽ እውን ብሓጎስ ይደንግጽ። እዚኣቶም ውህበታት ናይ ኣምላኽ እዮም። ውህበታት ናይ መንፈስ ቅዱስ ከዓ ኣብ ቀዳማይ ቆሮንጦስ 12 ጽቡቕ ገይሩ ኣቕሪብዎ ኣሎ። እንታይ? ቁጽሪ 4 ምዕራፍ 12 ቀዳማይ ቆሮንጦስ፣ እምበኣርከ ውህበት በበይኑ እዩ፣ መንፈስ ግና ሓደ ንሱ እዩ። ኣገልግሎት በበይኑ እዩ፣ ጎይታ ግና ሓደ ንሱ እዩ። ግብሪ ሓይሊ በበይኑ እዩ፣ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ። መንፈስ ቅዱስ ዝዕድሎ ውህበት ኣሎ፣ ክርስቶስ ዝህቦ ኣገልግሎት ኣሎ፣ ኣምላኽ ዝህቦ ግብሪ ሓይሊ ድማ ኣሎ። እግዚኣብሔር ተመስገነ ይኹን። እሞ ኣብቲ ጽሑፍ እንተ ደኣ ርኢናዮ፣ ግና ኸ ንነፍሲ ወከፍ ምግላጽ መንፈስ ይወሃቦ። እግዚኣብሔር ካብ ውሽጢ ንደገ ከም ዝግለጽ ይገብሮ። በቲ መንፈስ ምግላጽ ናቱ ገይሩ ብጥበቡ ይገልጾ ካብ መዝገብ ናይ ውሽጥና። ድሓር ቁጽሪ 8፣ ንሓደ ቃል ጥበብ ብመንፈስ ይወሃቦ፣ ነቲ ሓደ ቃል ፍልጠት በቲ ሓደ መንፈስ፣ ንሓደ ግና እምነት በቲ ሓደ መንፈስ፣ ንሓደ ድማ በቲ ሓደ መንፈስ ናይ ምፍዋስ ውህበት፣ ንሓደ ድማ ግብሪ ሓይሊ ንምግባር፣ ንሓደ ትንቢት፣ ንሓደ ምልላይ መናፍስቲ፣ ንሓደ በብዓይነቱ ዘሎ ቋንቋታት፣ ነቲ ሓደ ምትርጓም ቋንቋታት ይወሃቦ። እዚ ኩሉ ከዓ ንሱ እቲ ሓደ መንፈስ፣ መን? መንፈስ ቅዱስ ከም ዝደልዮ ገይሩ ንነፍሲ ወከፍ ገጊዲኡ እናመቐለ እዩ ዝገብሮ። እምበር ካብ እግዚኣብሔር ከይተቐበልካ ንሰብ ከተገልግል ኣይትኽእልን ኢኻ። ኣገልግሎት ቅድም ንኣምላኽ ድሓር ንሰብ እዩ። እግዚኣብሔር ተመስገነ ይኹን። እቲ ንኣምላኽ ዘየገልግል ኣገልግሎት የብሉን። ካብ ሰብ ክቕበል ኢሉ ኣይሕሰብ። እቲ ንኣምላኽ ዘየገልግል ኣገልግሎት ከም ዘይብሉ ሎሚ እምስክር ኣለኹ። ስለዚ ምስ ሰብ ኣይትበኣስ፣ ክርክር ክትገብር ኣይትውዓል። ኣብ መጽሓፍ ቅዱስ ኣገልግሎት ዝብል ቃል ምስ ስግደት ምትሕሓዝ ኣሎ። ሓደ ትርጉም ሒዙ ኢና ንረኽቦ። ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ወይ ከገልግልዎ ይግባእ ይብል። ኩሉ ሓደ እዩ። እምበር ኣብ ግብሪ ሃዋርያት ኣብ ምዕራፍ 13 እዞም መማህራንን ነቢያትን ዝበሃሉ ሓሙሽተ ሰባት እንታይ እናገበሩ ከለዉ እዮም ኣገልግሎት ተቐቢሎም? ግብሪ ሃዋርያት 13 ካብ 1 ስጋዕ 4። ኣብታ ኣብ ኣንጾኪያ ዝነበረት ማሕበር ከኣ ነቢያትን መማህራንን ነበሩ። በርናባስን ኔጌርን እተባህለ ስምዖንን ሉክዮስ በዓል ቀሬንን እቲ ምስ ሄሮድስ በዓል ርባዕ ሽመት ዝዓበየ ማይናንን ሳውልን፣ ሓሙሽተ ሰባት። እዚኣቶም ንእግዚኣብሔር ከገልግሉን ብመንፈሶም ክጾሙን ከለዉ ኸዓ መንፈስ ቅዱስ መን? ቤተ ክርስቲያን? ኣገልገልቲ ቤተ ክርስቲያን? እቶም ምስኦም ዘለዉ ኣገልገልቲ? ኖ፣ መንፈስ ቅዱስ። በርናባስን ሳውልን ነቲ ጸዋዕክዎም ዕዮ ፍለይለይ። ጳውሎስ እንታይ ኢሉ? ኣብ ሮሜ ምዕራፍ 1 ቁጽሪ 1ን 2፣ ጳውሎስ ባርያ የሱስ ክርስቶስ ሃዋርያ ክኸውን ጸውዐ፣ ንወንጌል ኣምላኽ ዝተፈልየ ኢሉ። ዝፈሊ፣ ዝጽውዕ መን እዩ? ነቲ ጸዋዕክዎም ዕዮ ፍለይለይ በሎም። ሽዑ ጾሙን ጸለዩን ኣእዳዎም ከኣ ኣንበሩሎም እሞ ሰደድዎም ይብል። በቲ ንሱ ዝበሎም ጥራይ ጠጠው ኣይበሉ። እንደገና መርሚሮም ተረኣይዎ። እንደገና ጾምን ጸሎትን ከዓ ኣዊጆም ነዚ ነገር እዚ ገይሮሞ። ስምዑ፣ ኣገልግሎት ዝህቦም ዘሎ እንታይ እናገበሩ ከለዉ እዮም? ንእግዚኣብሔር እናገልገሉን እናጾሙን ከለዉ እዮም። ብጾምን ብጸሎትን ንመን ከተገልግል ኢኻ ትጸውም? ንመን ከተገልግል ኢኻ? ንሰብ? ኖ፣ ቅድም ንእግዚኣብሔር ነገልግል። ኣምላኽ ንሰብ ክፈጥሮ ከሎ ከገልግሎ እዩ፣ ንኻልእ ከገልግል ኣይኮነን። ጓል ፋኑኤል ኣብ ሉቃስ ምዕራፍ 2 እንደርኣ ኣንቢብናዮ፣ በዓልቲ ሓዳር ዝነበረት፣ 7 ዓመት ምስ ሓዳራ ነይራ። ሽዑ ምስ በዓል ቤታ ምስ ሞተ ርእሳ ንኣምላኽ ቀዲሳ ኣብ ቤት መቕደስ ትቕመጥ ነይራ። ንኣምላኽ ብጾምን ብጸሎትን ተገልግል ነይራ። ሰብ ኣሎ ኣብቲ ቤት መቕደስ? ወላ ሓደ የለን። ኣብ ሉቃስ ምዕራፍ 2 እንታይ ይብል? ካብ 36 ካልኣይ ምዕራፍ ክሳዕ 39። ካብ ወገን ኣሴር ድማ ሃና ጓል ፋኑኤል፣ ንሳ ኣዝያ ዝኣረገት ነቢት ነበረት። ካብ ድንግልና ሒዛ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዝዕድሚኣ መበለት እያ። 77 ዓመት ንእግዚኣብሔር ኣገልግለቶ ድሕሪ እቲ ሰብኣያ ምማቱ። ኩሉ ኩሉ 84 ዓመት ካብ ቤት መቕደስ ከይወፀት ብጾምን ብጸሎትን ለይትን መዓልትን ንኣምላኽ ተገልግል ነበረት። ሽዑ ኸ ኣገልግሎት ንሰብ ዝግልገል ትንቢት ተቐቢላ። ንሳ እውን ሽዑ ናብኡ መጺኣ ንኣምላኽ ኣመስገነቶ። ነቶም ምድሓን የሩሳሌም ዝጽበዩ ኩሎም ከዓ ብዛዕባኡ፣ ብዛዕባ የሱስ እቲ ክውፈ ዘምጽዎ ዮሴፍን ማርያምን ንክርስቶስ ነቲ ህፃን ኩሎም ከዓ ብዛዕባኡ ተዛረበቶም። ከምቲ ሕጊ እግዚኣብሔር ኩሉ ምስ ፈጸሙ ከዓ ንገሊላ ናብ ናዝሬት ዓዶም ተመልሱ። መን? ዮሴፍን ማርያምን። ኣገልጊላቶም ንኣምላኽ ኣመስጊና። ነቶም ምድሓን የሩሳሌም ዝጽበዩ ኩሎም ከዓ ብዛዕባኡ ተዛረበቶም። ምግላጽ ሂብዋ እግዚኣብሔር ንሰብ ከተገልግል ቅድም ንኣምላኽ ኣገልጊላ። እግዚኣብሔር ይመስገን። በዓል ሳሙኤል ኣብ ቤት መቕደስ ቀዳማይ ሳሙኤል ምዕራፍ 3 ንኣምላኽ እናገልገሉ ከለዉ እዮም እግዚኣብሔር ተገሊጸሎም። ሳሙኤል፣ ሳሙኤል ኢልዎም። ናይ ሳሙኤል ትንቢት ምድሪ ዘይወድቕ ካብ እግዚኣብሔር ዝቕበል ሰብ ከም ዝነበረ፣ ኣብ ቅድሚ ኣምላኽን ሰብን ሞጎስ ዝረኸበ ሰብ ነይሩ። እግዚኣብሔር ተመስገን ይኹን። ትፈልጡ ዲኹም ጎይታናን መድሓኒናን የሱስ ክርስቶስ ነብኡ ኸየገልገለ ናብ ኣገልግሎት ኣይወፅን እዩ ነይሩ። እዚ ንረኽቦ ኢና ኣብ መጽሓፍ ቅዱስ። እግዚኣብሔር ተመስገን ይኹን። ብፍላይ ብዛዕባ የሱስ ክንዛረብ እንተ ደኣ ኮይንና ኣብ ሉቃስ ደጋጊምና ከም እንሪኦ ቅድም ንኣምላኽ እዩ ዘገልግል ጎይታና የሱስ ክርስቶስ። ሉቃስ ምዕራፍ 4 ብመንፈስ ቅዱስ ተመሊኡ፣ ብመንፈስ ቅዱስ ተመሪሑ ናብ በረኻ ይሁዳ ኸይዱ ጾምን ጸሎትን ገይሩ ንኣምላኽ እናገልገለ ንሰይጣን ክፍትኖ ብዙሕ ፈተናታት ኣምጺሉ፣ ግን ንኹሉ ስዒሩ። መላእኽቲ መጺኦም ከዓ ሽዑ ኣገልጊሎምዎ። ኣብ 5ይ ምዕራፍ ቁጽሪ 14 ከምዚ ይብል፣ ንሱ ኸዓ ኪድ ርእስኻ ንኻህን ኣርኢ፣ ስለ ዝነጻህካ ድማ ምስክር ምእንቲ ክኾኖም ከምቲ ሙሴ ዝኣዘዞ መስዋዕቲ ሰውእ እምበር ንሓደ እኳ ኣይትንገር ኢሉ ነቲ ለምጻም ምስ ፈወሶ ሰዲድዎ። ብዛዕባኡ ድማ ኣዝዩ ወረ ወፂኡ ናብ ኩሉ ዓዲ። ብዙሕ ሰብ ድማ መጺኡ፣ ብዙሓት ህዝቢ ኸዓ ክሰምዕዎን ካብ ሕማሞም ክሓውዮም ናብኡ ተኣከቡ። ክሰምዕዎ ካብ ሕማሞም ከዓ ክሓውዩ። ስለዚ እንቋዕ መጻኹም ኢሉ ኣይኮነን ዘስተናግዶም ዘሎ። እንታይ ይብል እቲ ጽሑፍ? ንሱ ግና ናብ በረኻ እናግለሰ ይጽሊ ነበረ። ገዲፍዎ ነቲ ህዝቢ ቅድም ንኣምላኽ የገልግል፣ ብጸሎት ኣብ ቅድሚ እግዚኣብሔር ይቐውም። ስለዚ ጎይታ ከይጸለየ ኣይጽውዕ፣ ኣገልግሎት ከይጸለየ ኣየገልግል። እዚ ኣስተውዕል፣ እዚ ፍለጥ፣ እዚ ፍለጢ። እግዚኣብሔር ተመስገነ ይኹን። ኣብዚ ጥራይ ዲ ከምኡ ዝብል? ኣብ 3ይ ምዕራፍ ክሓሪ እንተ ደኣ ኮይኑ እቶም ደቀ መዛሙርቲ ካብኣቶም ንኣገልግሎት ሙሉእ ለይቲ ብጸሎት ሓዲሩ ኮነ ድማ በቲ ወርሓት እቲ ክጽሊ ናብ ከረን ደየበ ብምልእታ ብጸሎት ከዓ ናብ ኣምላኽ ነቒሑ ሓደረ ለይቲ ብምልእታ። ሉቃስ 6:12። ብድሕሪኡ በቲ ኣምላኽ ዝሃቦ ትእዛዝ መምርሒ ቶም 12 ክሓሪ ከሎ ንርኢ፣ ክምህሮም ከሎ ከዓ ንርኢ። እግዚኣብሔር ተመስገነ ይኹን። ኣብ ምዕራፍ 11 እንተ ደኣ ርኢናዮ የሱስ ክርስቶስ እንደገና ክጽሊ ጸኒሑ ጸሎት መሃረና ክብልዎ ከለዉ ንርኢ። እምበኣር ኣሕዋተይ የሱስ ክርስቶስ ከይጸለየ ኣገልግሎት ኣየገልግልን ነይሩ። ስለዚ ካብ ጎይታና ክንምሃር ይግባአና እዩ። እግዚኣብሔር ንኣዳም ዝፈጠሮ ምስኡ ርክብ ክህልዎ እዩ። እግዚኣብሔር ምድሪ ምስ ወልወለ ኩሉ ሳዕ ናብ ኣዳም ይመጽእ ነይረ፣ ይመጽእ ነበረ፣ ድምፁ ከዓ ይሰምዕ ነበረ። ኣብኡ ዝግልገል ሰብ የለን፣ ኣብ ገነት ሰብ የለን። ንኣምላኽ ከገልግሉ ቅድም ብመንፈሶም ነዚ እዩ ፈጢርዎም። እግዚኣብሔር ንዕኡ ኸነገልግል እዩ ቅድም ፈጢሩና፣ ንሰብ ከነገልግል ኣይኮነን። ካብኡ እዩ እቲ ኣገልግሎት ንሰብ ዝኸውን ዝርከብ፣ ካብ ካልእ ኣይኮነን። እንታይ ድዩ ዝብል ኣብ 21 ከ? ሉቃስ 21 እንታይ ይብል? ሕልፍ ሕልፍ ኢልና እንተ ደኣ ሉቃስ ርኢናዮ፣ ጎይታና የሱስ ክርስቶስ ጸላይ ከም ዝነበረ ኢና ንርኢ። ኣብ 21 እንታይ ድዩ ዝብል? መዓልቶ መዓልቲ ኣብ ቤተ መቕደስ ይምህር፣ ለይቲ ለይቲ ኸዓ ኣብ ደብረ ዘይቲ ዝበሃል ከረን ደይቡ ይሓድር ነበረ። ደብረ ዘይቲ እንታይ ኣሎ? ሆቴል? ሳሎን? ኖ፣ ናይ ጸሎት ስፍራ እዩ ደብረ ዘይቲ። ብዘሎ እቲ ህዝቢ ድማ ኣብ ቤተ መቕደስ ንኡ ክሰምዕ ናብኡ ይእከብ የንግህ ነበረ። ቅድም ምስ እግዚኣብሔር፣ ቅድም ምስ ኣምላኹ። እምበር ኩሉ ኣገልግሎት ዕዉት እንተኾነ ናይ የሱስ ክርስቶስ፣ ኩሉ ኣገልግሎት ናይ ጳውሎስ ዕዉት እንተኾነ፣ ናይ ጴጥሮስ ዕዉት እንተኾነ፣ ዘገርም ኣይኮነን። ምስ እግዚኣብሔር ሕብረት ስለ ዝነበሮም እዩ። ኣብ ግብሪ ሃዋርያት እንታይ እዩ ዝብል? ብዛዕባ ምምቓል መግቢ ብዙሕ ባእሲ ምስ ኮነ፣ እቶም ሃዋርያት ዝሕግዞም ስኢኖም ኣብቲ ዕዮ ተዋፊሮም ርኢ ተበልዎ፣ ኣገልግሎት ናይቲ ቃልን ጸሎትን እናበኾረ ኸይዱ። ምክንያቱ ኣብ እግዚኣብሔር ተቐበልዎ ናብ ሓደ ምስ ከደ። በቲ ቅነቲ ይብል ግብሪ ሃዋርያት 6ይ ምዕራፍ፣ ደቀ መዛሙርቱ ምስ በዝሑ እቶም ኣይሁድ ጽርኢ በቲ ምምቓል ምግቢ ዕለት ንመበለታቶም ስለ ዝጎሰይወን ኣብቶም ዕብራውያን ኣጉረምረሙ። ካብ ጽርኢ ዝመፁ ኣይሁድ ሲ እቶም ደቂ ዓዲ ነቶም ኣጋይሽ ኮይኖም ዝመፁስ ነተን መበለታቶም ጎሲዮመን። ሽዑ እቶም 12 ንኹሎም ደቀ መዛሙርቲ ኣኪቦም፣ "ንሕና ቃል ኣምላኽ ሓዲግናስ ኣብ መኣዲ ኸነገልግል ዝግባእ ኣይኮነን። ስብከት ኣይኮነን፣ ኣገልግሎት ናይቲ ቃል እዩ" ዝብል ንርአዮ። ስለዚ ኣቶም ኣሕዋትና ካባኻትኩም ብጽቡቕ ተመስከረሎም መንፈስ ጥበብን ዝመልኦም ሸውዓተ ሰብኣይ ሕረዩ። ነዚ ጉዳይ እዚ ኸዓ ነመዝዞም። ንሕና ግና ጸሎትን ኣገልግሎት እዚ ቃል እዝን ከየብኮርና ንሓዝ። ካበይ ረኺቦም? ድሕሪ ጸሎት ተሰሪዑ ዘሎ ኣገልግሎት ቃል ጸሎትን ብድሕሪ ኸ ኣገልግሎት እዚ ቃል እዝን። ቃል ኣምላኽ ካብ እግዚኣብሔር ተቐቢልና ኢና ንነግር። እግዚኣብሔር ተመስገነ ይኹን። እምበር ንህዝበይ ከገልግለኒ ሕደጎ ኢልዎ እግዚኣብሔር ንፈርዖን ኣብ ግብፂ ዝነበረ ንህዝበይ ንሓደዱ ክገላገል ኣይኮነን፣ ከገልግለኒ ሕደጎ ዝብል ኣብ ዘጸኣት ካብ 3ይ ምዕራፋት ሒዝካ ክሳዕ ምዕራፍ 40 ብምሉእ ህዝቡ ከገልግሎ እግዚኣብሔር ካብ ግብፂ ከም ዝፀውዖ ተነጊሩ ኣሎ። እግዚኣብሔር ተመስገነ ይኹን። እዚ ኣስፋሕ ኣቢልና ኣብ ዝመፅእ ዘሎ ክንሪኦ ኢና። እምበኣር ንኣምላኽ ቅድም ከነገልግሎ ድሓር ንሰብ ኢና ተፀዊዕና። እግዚኣብሔር ተመስገነ ይኹን። በዚ ቃል ዝተባረኹ እቶም ዝሕመኩም ግና ሕጂ ብስም ኢየሱስ ክርስቶስ ብስልጣን ወዲ ኣምላኽ ክጽልዮ እሞ ክትሓውዩ ሲ እመኑ። ዓይንኹም ሰማ ኣቢልኩም ልብኹም ናብ ላዕሊ ናብ ኣምላኽ ኣቕኒዕኩም ወእግዚኣብሔር ደገፈኒ ርድኣኒ በልዎ። ጎይታይን ኣምላኸይን ብሽም ኢየሱስ ክርስቶስ ሎሚ ሓሚሞም ብመርገም ብሓጢኣት ብሰይጣን ስራሕ ብጥንቆላ ብዝተፈላለየ ኢደ ሰብ ዝሳቐዩ ኣጋንንቲ ካብ ዓልየት ዝመፀ ተወርዊሩ ዝዓዪ ሓይሊ ሕማም ሓይሊ መርገም በየስም ካብ ህይወቶም ይነቐል፣ በየስም ካብ ነፍሶም ይነቐል፣ በየስም ካብ ዓጻጽምቲ ይነቐል፣ በየስም ካብ ኣካላቶም ይነቐል፣ በየስም ካብ ኣዒንቶም ካብ ርእሶም በየሱስም በየሱስም ተነቐል፣ በየሱም ተበንቆስ፣ በየሱም ውፃእ፣ በየሱም ስልጣን ወዲ ኣምላኽ ኪድ ይብለካ ኣለኹ። ሕወይ ሕወ በየሱስ ክርስቶስ ስም ኣሜን። ክንደይ